ሰላማት፣ ከመይ ቀኒኹም? ክብሪ ኣብ ይመስገን እየ እንደገና መፅኤ ዘለኹ ብዛዕባ ግርጭት ኣብ ሓዳርን ኣፈታትሕኡን ኢልና ዝጀመርናዮ ኣብ ዝሓለፈ ሰሙን ንዑ ንምቕጻል እዩ። ኣብ ዝሓለፈ ሰሙን ወይ እቲ ዝሓለፈ ትምህርትና ሒዝናዮ ዝነበርና ዓይነታት ግርጭታት ኣብ ክልተ ከም ዝፍለዩ፣ እቲ ሓደ ፐርፐቹዋል ወይ ድማ ተደጋጋሚ፣ እቲ ካልእ ድማ ክፍታሕ ዝከኣል ወይ ድማ ሶልቨብል ዝበሃል ዓይነት ግርጭታት ከም ዘለዉ ርኢና ነርና። ኣብ ቅድሚ ናብቲ ኣፈታትሓ እዞም ዓይነታት ግርጭታት ከመይ ከም ዝኾነ ኣብ ቅድሚ ምርኣይና ግን ሰለስተ ኣገደስቲ ነጥብታት ብዛዕባ ግርጭት፣ ብፍላይ ኣብ ሓዳር ዘሎ ግርጭታት ኣገደስቲ ነጥብታት ክንርኢ ሎም መዓልቲ ሰለስተ ነጥቢ ሒዘልኩም መፅእ ኣለኹ። እታ ቀዳመይቲ ነጥቢ ተራ ስምዒት፣ ብፍላይ ድማ ተራ ኣሉታዊ ስምዒት ወይ ድማ ኔጌቲቭ ኢሞሽንስ ዝበሃል ኣብ ግርጭት እዩ። ኣገዳስነቶም ድማ ብዙሕ ግዜ ስምዒት ብፍላይ ኣብ ግርጭት፣ ብፍላይ ድማ ኣብ ሓዳር ከም ኣዎንታዊ ኣይግለጽን እዩ። ግን ስምዒት ዘይብሉ ሓዳር እንታይ ምመሰለ? ስምዒት ዘይብሉ ሓዳር እንታይ ዓይነት ሓዳር ምመሰለ? ወይ ድማ እንታይ ዓይነት ዝምድና ምመሰለ? ሰብ እኮ ሓላፍ መገዲ በዲሉካ እኮ ተቆንዚኻ ኣይትሓድርን ኢኻ። ወይ ድማ ምሳኻ ርክብ ዘይብሉ ብዙሕ ጥብቅነት፣ ጥቡቕ ዝምድና ወይ ምሕዝነት ዘይብሉ ሰብ ተደኣ ኣብ መገዲ ጸሪፉካ ከይዱ እኮ ሙሉእ ለይቲ ተቆንዚኻ ወይ ድማ ተሳቂቕካ ኣይትሓድርን ኢኻ። እቲ ኣሉታዊ ስምዒታት ዝስምዓና ኣሉታዊ ኣይኮነን ኩሉ ግዜ። ምኽንያቱ ክሳብ ክንደይ ምቅርራብ ከም ዘለና ኣብቲ ዝምድና እዩ ዘርእየና። ቃንዛ ወይ ድማ ፔን ይብሉ ምልክት ናይ ህይወት እዩ። ስጋና ወይ ድማ እዚ ቆርበትና ቃንዛ ዘይስምዖ እንተ ደኣ ኮይኑ ክሳብ ክንደይ ከም ዝነደድና ወይ ክሳብ ክንደይ ከም ተቆረጽና ወይ ክሳብ ክንደይ ከም ተጎዳእና ክንፈልጠሉ ኣይንኽእልን ኢና። ስለዚ ኣሉታዊ ስምዒታት ድማ ምልክታት ናይ እንታይ የሕምመና ወይ ድማ እንታይ ጥዕና ይበና ምልክታት እዮም። ምልክታት ናይ ጥዕና እዮም። ኣሉታዊ ስምዒት ኣብ ሓዳር ክረአ ከሎ ድማ እቲ ካልእ፣ እቲ ተጻማዲ ናይቲ ኣሉታዊ ስምዒት ዝስምዖ ዘሎ ወይ ዝስማዓ ዘሎ በቲ ኣሉታዊ ስምዒት መሊሱ ክቁጣዕ ወይ ድማ መሊሱ ክኩሪ ዘይኮነሲ፣ እዚ ስምዒት እዚ ክስማዓካ ከሎ ወይ ድማ ስምዒት እዚ ክስማዓካ ከሎ ካልእ ተሪፉ ዘሎ ዓለመይ ጠጠው እዩ ዝብል። ምኽንያቱ ንኽሰምዓኪ ወይ ድማ ክሰምዓካ ድሉው እየ። እቲ ቃንዛ ወይ ድማ እቲ ኣሉታዊ ስምዒት ክወፅእ ከሎ ብሓፂሩ ገለ ነገር እዩ ዘድህየና ዘሎ። ገለ እተጎድአ ኣካል ናይቲ ነፍቅሮ ወይ ድማ ነፍቅራ ሰብ እዩ ዝወፅእ ዘሎ ማለት እዩ። እሞ ኣሉታዊ ስምዒት ምእንቲ ክስምዓና፣ ምእንቲ ንዕኡ ከነተባብዕ ዶ ኩሉ ግዜ ንብጻይና ነቑስሎ ወይ ነጉዳእዮ? ኖ፣ ከምኡ ማለት ኣይኮነን። ንቆልዑ ክንምህሮም ከለና ወይ ድማ ንቆልዑ ኣገባብ ኣገላልጻ ስምዒቶም ክንነግሮም ከለና ከም ዝበሃል ኣዘራርባ ኣሎ። "It's okay to be mad, it's not okay to be mean." ክትጉሂ ኖርማል እዩ፣ ኦኬ እዩ። ወይ ድማ ጓሂኻ ክትገልጽ ንቡር እዩ። ዘይንቡር ክኸውን ዝኸውን ነቲ ስምዒትካ ክትገልጸሉ ኢልካ ትገልጾ ወይ ድማ ትገብሮ ክፉእ መጋብሮ እሱ እዩ ዘይንቡር ወይ ድማ እሱ እዩ ዘይጥዑይ። ኣብ ሓዳር ድማ ስምዒታት ክግለጽ ክኽእል ኣለዎ። ስምዒታት እንተ ደኣ ክግለጽ ተዘይክኢሉ ተሓቲሙ ዝተርፍ ስምዒት ናብ ካልእ ነገር እዩ ክግንፍል ዝኽእል። ስለዚ ኣሉታዊ ስምዒት ኣወንታዊ ምዃኖም ክንቅበሎም እኳ ደኣ ከነእንግዶም፣ እዚ ስምዒት እዚ፣ እዚ ዝተጎድአ ስምዒት ናይ ብጸይተይ ወይ ድማ ናይ ብጻየይ እንታይ እዩ ክብለኒ ዝደሊ ዘሎ ኢልና ኩሉ ነገርና ጠጠው ኣቢልና ክንሰምዖም ከነቕልበሎም እዩ ዝግባኣና እምበር፣ ስምዒት ምስ መጸ ክንሕባእ ወይ ድማ ስምዒት ንኸይመጽእ ንስምዒትና ቦትል ኣፕ ክንገብሮ ወይ ድማ ክንዓጽዎ ይግባኣናን እዩ። እዚኣ እታ ቀዳመይቲ ነጥቢ እያ። ስምዒታትና፣ ኣሉታዊ ስምዒታትና ኣወንታዊ ነገር ከም ዘለዎም ክንፈልጥ። እታ ካልኣይቲ ድማ ኣብ ግርጭት እቲ ሓደ ቁኑዕ ወይ ድማ ጻድቕ፣ እቲ ካልእ ድማ ዘይቁኑዕ ወይ ጉጉይ ወይ ድማ ሓጥእ ኣይኮነን። ዝበዝሕ ግዜ ኣብ ግርጭት ክልቲኦም ገለ ዓይነት ተዋስኦ ተዋሲኦም ኣለዉ። ርግጽ እዩ ገሊኡ 95 ሚእታዊት ናይቲ ተዋስኦ ወይ ድማ ናይቲ ኮንትሪቢዩሽን ኣበርክቶ ገይሩ ክኸውን ይኽእል እዩ፣ ወይ ድማ ብግልባጡ እቲ ሚዛን ናይቲ ኣበርክቶ ነቲ ግርጭት ዘስዓቦ ክፈላለ ክእል እዩ። ግናኸ እቲ ሓደ 100 ካብ 100 በዳሊ፣ እቲ ሓደ ድማ 100 ካብ 100 ተበዳሊ ወይ ተበዳሊት የለን ኣብ ግርጭት። ስለዚ ኣየናይቲ ሚእታዊት ብዘየገድስ ነናትካ ሓላፍነት ከተልዕል ኣገዳሲ እዩ። ነቲ ግርጭት እቲ ንምፍታሕ ድሉው ክንከውን ኣብ ዘድለየና ነጥቢ ድማ ብወገንና ገለ ኣበርክቶ ነዚ ግርጭት እዚ እንታይ ኣበርኪተ ኢልና ንኽንሰምዕ ወይ ድማ ንኽንመሃር ድሉዋት ክንከውን ምስ እንኽእል ጥራይ እዩ። እዚኣታ ካልኣይቲ ነጥቢ እያ። እታ ሳልሳይ ድማ ምቅብባል ሓድሕድ ኣብ ግርጭት እውን ከይተረፈ ከም ዘድሊ እዩ። ኣብ ግርጭት ከይተረፈ ንሓደ ሰብ ንኽትቅበሎ ናይ ግድን ኩሉ ነገሩ ሙሉእ ክኸውን ኣሎ ማለት ኣይኮነን። እኳ ደኣ ንሓደ ሰብ ንኽትልውጦ ወይ ድማ ንኽልወጥ ክትሓቶ ቅድም ከም ሰብ፣ ቅድም ከም መፍቀሪኻ ወይ ከም መፍቀሪትካ፣ ቅድም ከም ሓደ ብዙሕ ኣወንታ ዘለዎ ወይ ዘለዋ ሰብ ጌርካ ክትሪኣ ወይ ክትሪኦ እንተ ደኣ ፍቓደኛ ዘይኮንካ፣ ብኹለንትንኡ ከም ሰብ ዘይምቕባል እንተሎ እቲ ግርጭት ክፍታሕ እውን ኣይክእልን እዩ። እዚ ብኸመይ ይመጽእ? እቲ ምቅብባል ብኸመይ ይመጽእ? በቲ ሓደ ወገን ተቆሲልና ኣለና ወይ ተጎዲእና ኣለና ንብል ኣለና። በቲ ሓደ ወገን ድማ ምቅብባል ሃሉ ንብል ኣለና። ከመይ ጌርና ኢና ንዘቑሰለና ወይ ድማ ንዝበደለና ኢልና ንብሎ ሰብሲ ክንቅበሎ ድሉዋት ክንከውን ንኽእል ዝብል ሕቶ ንምልሰሉ፣ ንይቕሬታ ልብና ክፉት ድዩ ኣይኮነን ዝብል ሕቶ ምስ እንምልስ እዩ። ፓስተር ሪክ ዋረን ዝበሃል ፓስተር ከምዚ ክብል ንሓዳር ገሊጽዎ ኣሎ። ሓዳር ኣብ መንጎ ክልተ ይቕረ ተባሃሃልቲ ዘሎ ሕብረት እዩ። Marriage is a union between two forgivers. ሓዳር ኣብ መንጎ ክልተ ይቕረ ተባሃሃልቲ ዘሎ ሕብረት እዩ ኢሉ ኣሎ። ስለዚ ልብና ይቕረ ንኽብል እንተ ደኣ ድሉው ኮይኑ፣ ናይ ግድን እቲ ባህሪ ንኽንቅበሎ የድልየና፣ ነቲ ዝበደለና ባህሪ፣ ነቲ ሰብ ከም ሰብ ክንቅበሎ ግን ልብና ድሉው ክኾን ይኽእል እዩ። እዞም ሰለስተ ነጥብታት እዚኦም ንግርጭት ንኽንፈትሖም ኣብ ሓደ ድሉው ባይታ ወይ ድማ ኣብ ሓደ ድሉው እተነጽፈ ፕላትፎርም ኣድልዮምና ወይ ድማ ኣዳልዮምና ይጸንሑ። ኣብ ዝመጽእ ዘሎ ሰሙን ድማ ነቶም ሶልቨብል ወይ ድማ ነቶም ክፍትሑ ዝኽእሉ፣ ብመስርዕ ክፍትሑ ዝኽእሉ ዓይነታት ግርጭታት ከመይ ኢልና ከም ንፈትሖም ክንርኢ ኢና። ጽን ኢልኩም ስለ ዝሰማዕኩምኒ ደጊመ ኣመስግነኩም። የቐንየለይ።